ታሪክና እንትጅምር ኣብ ኣሜሪካ ዝርከብ ሓደ ምርመራ ላብራቶሪ እንትኾን ሓደ ሳይንቲስት ናብ ሓደ ናይ እንቋቑሖ ኣስኳል እንታይ ከም ዝኾነ ዘይፍለጥ ዝኾነ ንጥረ ነገር እንዳሓወሰሉ እቲ እንቋቑሖ ኣብ ክልተ ቦታ ብምኽፋል ተመሳሳሊ ክልተ ኣስኳል እንትኾን እንዳርአየና እዩ። ካብኡ ድማ ኣብ ኣሜሪካ ሃገር ናይ ሳይንቲስታት መፈልፈሊ ዝኾነት ከተማ ሎስ አንጀለስ ኤልሳቤት እትበሃል ብዙሕ ተኸታሊ ዝረኸበት ኣብ 50ታት እትርከብ ህብብቲ ናይ ፊልም ኣክተር ኣብ ሓደ ናይ ቴሌቪዥን ናይ ኣካላዊ ምንቅስቓስ መርኣዪ ፕሮግራም ስፖርት እንዳሰርሐት ንሪኣ። ዋላ እኳ ኤልሳቤት ኣብ ናይ ፊልምን መውዕዋዕን ንነዊሕ እዋናት እንዳሰርሐት እንትኾነት ሕጂ ግን ዕድሚኣ እንዳኸደ ብምምፅኡ ተቐባልነታ ከም ቀደም ከም ዘይኮነ ንርዳእ። ሓደ መዓልቲ ድማ ኤልሳቤት ቀረፃ ወዲኣ ናብ ሽንቲ ቤት እንትኸይድ ናይ ደቂ ኣንስትዮ ሽንቲ ቤት ተባላሽዩ ተዓፅዩ ስለ ዝረኣየቶ ኣብ ጎኒ ዝርከብ ናይ ውዳ ሽንቲ ቤት ኣትዋ ክትጥቀም ትጅመር። ኣብቲ ሰዓት ድማ ኤልሳቤት ናይ እተቕርቦ ስራሕ ፕሮሲደር ዝኾነ ሃርቪ ዝተባህለ ሰብ ስልኪ እንዳናገረ ናብቲ ሽንቲ ቤት ብምእታው ነቲ ስልኪ ዘናግሮ ዘሎ ሰብ ኤልሳቤት ሕጂ ዕድሚኣ ስለ ዝኸደ ጥሮታ ክትወፅእ ከም ዘለዋ ኣብ ክንደኣ መንእሰይ ዝኾነት ነቲ ፕሮግራም ክትመርሖ ከም ዘለዋ እንትነግሮ ኤልሳቤት ሰምዕ። ኣብ ምሳሕ ሰዓት ድማ ናይ ኤልሳቤት ፕሮሲደር ዝኾነ ሃርቪ ምሳሕ ሓቢሮም ንክበልዑ ንኤልሳቤት ይዕድማ እሞ ካብ ሕጂ ንድሓር ብፕሮግራም ምቕራብ ከም ዘይትቐፅል ንኤልሳቤት ኣቕልል ኣቢሉ ምስ ነገራ ምስ ካሊእ ሰብ ቆፅሮ ስለ ዘለዎ ገዲፍዋ ይኸይድ። ኤልሳቤት ድማ ብሓዘን ስምዒት ኮይና ናብ ገዝኣ መኪና እንዳገንሕት እንትትኸድ ኣብ መንገዲ ናታ ዝተለጠፈ ፎቶ እንዳተለዓለ ትርኢ እሞ በቲ ኩነት ተረብሻ ትኹረታ ካብቲ መንገዲ ብምልዓል ምስ ካሊእ መኪና ተጋጭዋ ሓደጋ ይበፅሓ። ኤልሳቤት ብዝበፅሓ ቅልል ዝበለ ጉድኣት ምኽንያት ሆስፒታል ኣትዋ እንዳሃለወት እቲ ዶክተር ከቢድ ሓደጋ ከም ዘይበፅሓ ነጊሩ ወሲኹ ድማ ኣብ ቴሌቪዥን እተቕርቦ ፕሮግራም ተኸታታሊያን ኣድናቂያን ምዃና ይነግራ። ኣብዚ ግዜ በቲ ናይ ዶክተር ዘረባ ስለ ዝበኣሳ መብኻይ ትጅምር። እቲ ዶክተር ድማ ንክወፅላ ኢሉ ኣብቲ ክፍሊ ንብሕታ ገዲፍዋ ይኸይድ። ሓደ ነርሲ ግን ኣብቲ ክፍሊ ይቐርብ እሞ ንኤልሳቤት ብድሕሪት እንዳነኻኽኣ ምርመራ ገይሩ ምስ ወድአ ኣብ ጅባኣ ዝኾነ ፍለሽ እትወላ እሞ ካብ ክፍሊ ይወፅእ። ኤልሳቤት ድማ ካብቲ ሆስፒታል ምስ ወፅት እቲ ፍለሽ ኣብ ጅባኣ ትረኽቦ። እቲ ፍለሽ ድማ ውፅኣ እንትሪኦ ሳብስታንስ ዝበሃል ናይ ምልላይ ዝሓዘ ፍለሽ ምዃኑ ትርዳእ። ኣብቲ ሰዓት ድማ ቀደም ሓቢርዋ ዝተምሃረ ፍሬድ ዝተባህለ ናይ ትምህርቲ ቤት ዓርካ ኣብ መንገዲ ረኺብዋ ሰላም ምስ በላ ዋላ እኳ ህብብትን ብስራሕ ዝተጨናነቐት እንተኾነት እንተደኣ ዝጥዕማ ኮይኑ ንኽራኸቡ ኢሉ ስልኩ ፅሒፉ ይህባ። ኤልሳቤት ድማ ምስ ፍሬድ ድሕሪ ምፍልላያ ናብ ገዛ ብምኻድ እቲ መንእሰይ ነርሲ ዝሃባ ፍለሽ ሰኪዓ ነቲ መወዓውዒ ምርኣይ ትጅምር። ኣብቲ መወዓውዒ ድማ ሳብስታንስ ዝተባህለ ንጥረ ነገር ናብ ሰውነታ ምስ ተወግአ ኣብ ውሽጥና ዝርከብ ዝተዓፀወ ዲኤንኤ ብምኽፋት ካብ ሕጂ ዘለና መንነት ዝሓሸን መንእሰይን ምንነት ከም ዝፈጥር የሪኣ። እቲ መወዓውዒ ድማ ቀፂሉ ሓድሽ ዝተፈጠረ ይኹን መድሓኒት ዝወስደ ኣካል ክልቲኦም ሓደ ከም ዝኾኑ በቢሰሙን ድማ ክቀያየሩ ከም ዘለዎም ኣብቲ መወዓውዒ ትርኢ። ኣብታ ምሸት ድማ ኤልሳቤት ናብ ሓደ እንዳ መስተ ንብሕታ ኮፍ ኢላ እንዳሓሰበት መስተ እንዳሰተየ ተምሽሞ ናይ ስኽራን ስምዒት እንዳተሰምዓ ናብ ገዛ ብምኻድ ኣብቲ ፍለሽ ዘሎ ስልኪ ተጠቂማ ስልኪ ደው ኢላ ሳባሳንስ ዝተባህለ ንጥረ ነገር እንትእዝዝ እቲ ብስልኪ ዘናግራ ዘሎ ሰብ ድማ እቲ ሳባሳንስ ከይዳ እትውግኦ ኣድራሻ ነጊርዋ እቲ ስልኪ ዓፅዩ። እቲ ምሸት ድማ ኤልሳቤት ከይደቀሰ ተሓዲራ ንግሆ ጋዜጣታት እንትርኢ ኤልሳቤት እተቕርቦ ዝነበረት ምድላው ካልእቲ መንእሰይ ጓል ይደልዩ ከም ዘለው ተንብብ። ኤልሳቤት ድማ ቀፂላ ስልኣኽ ፖስታ ከፊታ እንትርኢ ነቲ ንጥረ ነገር ደልያ ዝደወለትሎም ካብኣቶም ምዃኑ ትርኢ እሞ እቲ ፖስታ እንትኸፍቶ ኣብ ውሽጡ ቁፅሪ ዝሓዘ ኤቲኤም ዝመስል ትረክብ። ኤልሳቤት ድማ ምሸት ብዝነገር ኣድራሻ መሰረት እንትኸይድ ኣብ ሓደ ዝኣረገ ህንፃ ትበፅሕ። ኤልሳቤት ድማ ነቲ ናይ ቁፅሪ ዝሓዘ እንትነኾ ነቲ በሪ ይኽፈት እሞ ናብ ውሽጢ እንትኣቱ ብዙሓት ናይ ፖስታ ሳጥናት ዝሓዘ ክፍሊ ትረክብ። ኤልሳቤት ድማ ነቲ ናይ ቁፅራ ዝሓዘ ብምኽፋት ኣብ ውሽጡ ኣብ ካርቶን ዝተቐመጠ ሳባሳንስ ዝተባህለ ንጥረ ነገር ብተወሳኺ እውን ሓቢሮም ዝተኣሸጉ ካልኦት ንብረታት ሒዛ ናብ ገዛ ትምለስ። ኣብ ገዛ ምስ በፅሕት ድማ ኤልሳቤት ነቲ ካርቶን ትኸፍቶ ኣብ ውሽጡ ብዙሓት ንብረታት ትረክብ። ካብቶም ንብረታት ድማ ሓደ ግዜ እትውግኦ ንጥረ ነገር እንትህሉ ካብኡ ንድሓር ግን ካብ ባዕላ ሰውነት እንዳተወሰደ ሓድሽ ዝተፈጠረ ኣካላ መዓልታዊ እትውግኦ መርፍእ ከም ዝኾነ ትርዳእ። ብተወሳኺ ዋና ኣካላን ሓድሽ ኣካላን በቢ7 መዓልቱ እንዳተቐያየሩ ብመልክዕ ግሉኮዝ ዝውሰድ ናይ 7 መዓልቲ ሓቢሩ ከም ዝተዓሸገ እንትደኣ ኣብ 7 መዓልቲ የሕሊፍካ ናይ ባዕሉ ፀገም ከም ዘምፅእ ትርዳእ። ምሸት ድማ ኤልሳቤት ዕቃና ኣብ መስትያት ደው ኢላ ብእርጋን ምኽንያት እንዳተጨማደደ ዘሎ ሰውነታ እንዳረኣየት ፀኒሓ ነቲ ንጥረ ነገር ዝሓዘ መርፍእ ንባዕላ ትወግኦ። እንተኾነ ግን ብዙሕ ከይፅንሐት ርእሳ ይዝራ እሞ ኣብቲ መሬት ወዲቓ ብስቓይ ክትጨናነቕ ትጅምር። ቀልጢፋ ድማ ካብ ሕቖኣ
ካልእቲ ቆንጆ ዝኾነት ኤልሳቤጥ ትወፅእ ካብ ኤልሳቤጥ ካልእ ኣካል ድማ ዝወፅእ ኣብ ምስትያት እንዳረኣየት ምስ ፀንሐት እታ ካብ ኤልሳቤጥ ሕቆ ዝወፅት ንኤልሳቤጥ መርፍእ ንሕቆኣ ሰፊያትላ ናብ ዓራት ብምኻድ ትድቅስ ንጎ ድማ መንእሰይ ኤልሳቤጥ ነፍሳ ተሓፂባ ምስ ወድእት ርእሳ ይዝራሞ ካብ ኣፍንጫኣ ደም ክፈስስ ይጅምር ኣብዚ ሰዓት ሓድሽ ኣካላ ካብቲ ትክክለኛ ኣካላ ዝተወሰደ ቅብኣት በብመዓልቱ ክትወጋእ ከም ዘለዋ ዝሕብር ትእዛዝ ትዝክር እሞ ኣብቲ ካርቶን ብዝመፀ መርፊ ነቲ ሓደ ተጠቂማ ባዕላ ካብ ዝተሓሰሰ ኤልሳቤጥ ዝተወሰነ ቅብኣት ወሲዳ ንባዕላ ብምውጋእ ጥዕናኣ ከም ቀደሙ ይምለሰላ ኣብዚ ሰዓት ድማ ሓዳሽን መንእሰይን ኤልሳቤጥ ንባዕላ ሱኢላ ሽም ብምውፃእ ቅድሚ ዝተወሰኑ መዓልትታት ንዘባረራ ናይ ቴሌቪዥን መዳለዊ ከይዳ ሓድሽ ናይ ፕሮግራም መቕረቢ ንምዃን ትወስን ኣብ መንገዲ ድማ ሓደ ሰውነታ ዘርኢ ክዳን ምስ ገዝእት ናብ እቲ ቴሌቪዥን ጣብያ ብምኻድ ንኤልሳቤጥ ተካኢት ካብ ዝተወዳደሩ ውሽጢ ነቲ ውድድር ብምርታ ሓድሽ ናይ ስፖርት መዳለዊት ኮይና ትመረፅ ናይቲ ፕሮግራም መራሒ ዝኾነ ሃርቪ ከይተረፈ ብናይ ሱ መልክዕን ብቕዓትን ብምግራም ቀፃሊት ቆንጆ ናይ ዓለምና ከም እትኸውን ንሱ ይነግራ ሱ ምስ ሃርቪ ስለ ስራሕ እንዳተነጋገሩ ሰሙን ምስ መፀ ሕምምታ ዲኣ ንምጥያቕ ናብ ርሑቕ ዝበለ ቦታ ከም እትኸይድ ብምንጋር እንተኾነ ግን ድሕሪ ሰሙን ከም እትመለስ እትገልጸሉ ሃርቪ ብናይ ሱ ሓሳብ ይሰማማ ካብ ሕጂ ንዳሓርሱ ሓድሽ ናይ ፕሮግራም መዳለዊት ኮይና ስራሓት ትጅምር እሞ ኣብ ሓፂር እዋን ድማ ካብ ሰባት ልዑል ኣድናቆትን ተቐባልነትን ትረክብ እንተኾነ ግን ሱ እቲ ትፀንሐሉ 7 መዓልቲ ብምውድኡ ምሸት ኣብ ሻወር ቤት ደቂሳ እትርከብ ኤልሳቤጥ ብምዃድ ኣብ ኢዳ ኣካሎም ክቀያየሩ ዝገብር መድሓኒት ምስ ወግአት ሱ ዓርሳስሒታ እንትወድቕ ኤልሳቤጥ ድማ ትነቅሕ ኤልሳቤጥ ድማ ካብ ዝደቀሰትሉ ምስ ነቕሐት እቶም 7 መዓልቲ ኩሎም ካብ ገዛ ከይወፀትን ናብ ሓድሽ ነብሳ ትምለሰሉ መዓልቲ ታሃንጥያ እንዳተፀበየት እንዳሃለወት ነቲ ንጥረ ነገር ዝለኣኹላ ሰባት ንዓኣ ነቲ ሓድሽ ኣካላን ብመልክዕ ግሉኮዝ ዝወሃብ ናይ 7 መዓልቲ ምግቢ ከም ዝተለኣኸ መልእኽቲ ስለ ዝበፅሓ ኤልሳቤጥ ናብቲ ብዝሓለፈ ዝኸደቶ ፖስታ ሳጥን ዘለዎ ቦታ ከይዳ ትቕበል ኤልሳቤጥ ድማ ኣብ መጨረሻ 7 መዓልቲ ይመልኣ እሞ ንሱ ሰውነታ ትቀያየር ሱ ምስ ነቕሐት ንፅባሒቱ ናብ ስራሓ ትመለስ እሞ በቲ ናይ ቴሌቪዥን መዳለዊ ከምኡውን ካልኦት ናይ ምዕዋዕ ስራሕታን ህቡብነታ ከም ሮኬት ኩንጨፍ ይጅምር ሱ ኣብ ሓፂር ግዜ ውሽጢ ካብ ዝበሃሉ ንላዕሊ ዕውቲ ብምዃን ኣብ ህዝቢ ዘለዋ ተቐባልነት ብልዑል መጠን ይወስኽ ሓደ ምሸት ድማ ሱ ኣብ ክለብ እንዳተዘናግዐ ተምሽሞ ምስ ሓደ መንእሰይ ኮይኖም ናብ ገዛ መውፅኦም ምስዓም ይጅምሩ እንተኾነ ግን ሱ ኣብ ኣካላ ናይ ሕማም ልዑል ስምዒት ተሰሚዕዋ ኣፍንጫኣ ክደምን ትጅምር ሱ ምስ ኤልሳቤጥ እትቀያየረሉ መዓልቲ ከም ዝበፅሐ ትዝክር እንተኾነ ግን ሱ ምስ ኤልሳቤጥ ሰውነታ ካብ ምቅያር ካብ ኤልሳቤጥ ወሳኺ ቅብኣት ምውሳድ ንባዕላ ትወግእ እሞ ሰላም ዝኾነት ድማ እቲ ምሸት ምስ መንእሰይ ኣብ ዓራት እንዳተዝናነየ ይሕልፍዎ ኤልሳቤጥ ድማ በሱ ምኽንያት ክትነቅሕ ካብ ዝነበራ ሓደ መዓልቲ ሕሊፋ ምስ ነቕሐት ኣጻብዕታ እንትርኢ እቲ ሓደ ኣጻብዕታ ካብ ዝበሃሉ ንላዕሊ ኣሬጉን ጎቢጡ ስለ ዝረኣየቶ ኤልሳቤጥ ደንጊፃ ነቶም ንጥረ ነገር ዝሃብዋ ሰባት ደው ኢላ እቲ ዝተፈጠረ ነገር ትነግሮም እንተኾነ ግን እቲ ብስልኪ ዘናግራ ዘሎ ሰብ ነቲ ዝተፈጠረ ነገር ከስተኻኽልዎ ከም ዘይኽእሉ ብምግላጽ ሕጂ እውን ብዝኾነ ምኽንያት እቲ ናይ ሰውነትን ምቅያር ከይሕልፋ ኣጠንቂቑ ነቲ ስልኪ ዓፂቑ ቀፂሉ ድማ ኤልሳቤጥ ንዓኣን ንሱን ከም ምግቢ ዘገልግል ከም ዝተለኣኸ መልእኽቲ ስለ ዝበፅሓ ኤልሳቤጥ ንብረታ ተቐቢላን ትምልስ ኣብኡን ከላ ናብ ሓደ ካፌ ተኣቱ ኣብቲ ካፌ ድማ ሓደ ሽማግለ ንኤልሳቤጥ ምስ ረኣያ ናብ እንዳረኣየ ዝረባ ይጅምር ኤልሳቤጥ እቲ ዘናግራ ዘሎ ኣረጊት ሰብኣይ ኣስተውዒላ እንትሪኦ ናይ መኪና ሓደጋ በፂሕዋ ሆስፒታል ኣትያ እንዳሃለወት ስለ እቲ ንጥረ ነገር ዝገልጽ ፍለሽ ዝሃባ ሰብ ምዃኑ ትርዳእ እቲ ሽማግለ ድማ 7 መዓልቲ ኣዝዮም ነዋሕቲ ምዃኖምን ኩሉ ግዜ መንእሰይ ኮይኑ ምንባር ከም ዝደሊ ምንጋር እንትጅምር ኤልሳቤጥ ነቲ ሽማግለ ገዲፋቶ ብምውፃእ ናብ ገዛ ትኸይድ ምሸት ድማ ኤልሳቤጥ ናይ ቤት ትምህርቲ ዓርካ ስለ ዝዘከረቶ በስልኪ ንክራኸቡ ቆፂራ ንምኻድ ምስ ተኸዳድነት ብናይ ገዛ መስኮት ከባቢ ዝተለጠፈ ናይ ሱ ፖስተር ሪኣ ብናታ ዝኣረገ ሰውነት ተሓፍር ኤልሳቤጥ ሕጂ ቆፀሮኣ ብምስራዝ ገፃ ዝተቐባበእቶ ሜክኣፕ ኩሉ ምሳልቃቐት ካብኡ ድማ ብሕርቃን ኣብቲ ገዛ ዝነበረ ምግቢ ኩሉ በሊዓቶ ትሓድር ሱ ድማ እንትነቅሕ ኤልሳቤጥ እቲ ገዛ ባላሻ ነቲ ምግቢ እውን ወዲኣቶ ብምርኣያ ኣዝያ ትሓርቕ ንጎ ድማ ሱ ነቲ ንጥረ ነገር ኣብ ቀረባ ናብ ዘሎ ካምፓኒ ብምድዋል ኤልሳቤጥ ገዚኣ ትሕልፎ ዘላ ብዘይረብሕ ነገር እንዳገበረትን ከምኡ ድማ ምግቢ ምብላዕ ምዃኑ ትገልጽ ብስልኪ ዘናግራ ዘሎ ሰብ ንሳን ኤልሳቤጥን ሓደ ሰብ ከም ዝኾናን ዓርስ በዓርሰን ድማ ክሰማማዓ ከም ዘለወን ነጊሩ ስልኪ ዓጽዮ ሓደ መዓልቲ ድማ ሃርቢ ንሱ ናብ ቢሮኣ ክትመጽ ምስ ገበራ
ናይ ሓድሽ ዓመት መለወጢ ከም መቕረቢት ንክተዳልው እንትነግራ እሱ ካብ ዓቕን ንላዕሊ ትሕጎስ ካብኡ ድማ እሱ ምስ ኤልሳቤጥ ዝቀያየራሉ መዓልቲ ብምሕላፉ ነዊሕ መዓልቲ ምስ ፀንሐ ኣብ መጨረሻ ድማ እሱ ምስ ኤልሳቤጥ ተቀያየር እሞ ኤልሳቤጥ ድማ ናብ ኣካላ ተመሊሳ እንተኾነ ግን ኤልሳቤጥ 7 መዓልቲ ሓሊፍዋ ስለ ዝነበረ ሰውነታ ብእርጋን ተጨማዲዱን ፀጉራ ድማ ሰይባን ትርኢ ብሕርቃን ትገብሮ ይጨንቃ ኤልሳቤጥ ድማ ናብቲ ካምፓኒ ብምድዋል መንእሰይ ኣካላ ካብ ዝቀያየረል መዓልቲ እንዳሕለፈት ከም ዝኾነት በዚ ምክንያት ድማ ሰውነታ ጉድኣት ከም ዝበፅሓን ትነግሮ ኮይኑ ግን እቲ ብስልኪ ዘናግራ ዘሎ ሰብ እንተደልያ ነቲ ሓድሽ ኣካላ ክተወግዶ ከም እትኽእል ምርጫ ይህባ ኤልሳቤጥ ድማ ኣብ ሕርቃን ስምዒት ኮይና ምግቢ ብምብላዕ ከምኡ ድማ ነቲ ገዛ እንዳርስሐት እቲ መዓልቲ ትሕልፎ እሞ ኣብ መጨረሻ ድማ መቀያየር ሰዓት በፂሑ ኤልሳቤጥ እንትድቅስ እሱ ድማ ትስስእ ኮይኑ ግና እሱ ነቲ ገዛ ተበላሹ እንትሪኦ ኣዝያ ሓሪቓ ካብ ኤልሳቤጥ ን3 ወርሒ ዝኸውን ቅብኣት ብምውሳድ ንዝመፁ 3 ወርሒ ምስ ኤልሳቤጥ ኣካላ ንዘይምቅያር ትውስን ድሕሪ 3 ወርሒ ድማ እሱ ናይ ሓድሽ ዓመት ምድላው ንምቕራብ ሓደ መዓልቲ ቀሪዋ እንዳሃለየ ካብ ኤልሳቤጥ ዝወሰደቱ ቅብኣት ከም ዝተወደአ ትርዳእ እሱ ድማ ደንጊፃ ነቲ ንጥረ ነገር መቕረቢ ብምድዋል እንታይ ክትገብር ከም ዘለዋ እንተሓቶ እቲ ብስልኪ ዘናግራ ዘሎ ሰብኣይ ድማ እቲ እንኮ መፍትሒ ምስ ኤልሳቤጥ ኣካላ ምቅያር ከም ዝኾነ ይነግራ ካብኡ ድማ እሱ ኣፍንጫ ክደምን ሰውነታ ድማ ምቁፅፃር ከቢድዋ ናብ መሬት እንትወድቕ ኣብ መደቀሲ ክፍሊ ሓቢርዋ ዝነበረ ኣፍቃሪያ እንታይ ከም ዝኾነት ንምፍላጥ እሱ ናብ ዘላቱ ክፍሊ ምምፃእ ይጅምር ናይ እሱ መንፈስ ናብ ኤልሳቤጥ ክፍሊ ብምእታው ኣካላ ምስ ኣቀያየረት ናይ እሱ ኣፍቃሪ ናብ ዘለወሉ ክፍሊ ቀድሚ ምብፅሑ ኤልሳቤጥ ነቲ በሪ ዓፂዋ ናይ እሱ ኣፍቃሪ ካብ ገዛ ንክኸይድ ትነግሮ ካብኡ ድማ ኤልሳቤጥ ናይ ባዕላ ሰውነት ኣብ መስትያት እንትርኢ ናብ ካሊእ ፍጥረት ዝመስል እርጋን ተቐይራ ብምርኣያ ኤልሳቤጥ ብዝኾነቶ ነገር ልባ ይሰብር ናብቲ ናይ ንጥረ ነገር መቕረቢ ካምፓኒ ድማ ስልኪ ብምድዋል ናይ እሱ ኣካል ክተወግዶ ከም እትደሊ እንትነግሮ እቲ ሰብኣይ ድማ ጽባሕ ናይ እሱ መወገዲ ንጥረ ነገር ካብ ፖስታ ሳጥን ክትወስድ ይነግራ ንጽባሒት ድማ ኤልሳቤጥ መልክዓ ብምሽፋን መርፊኣ ካብ ፖስታ ቤት ሒዛ ምስ መፀት ንሱ ዝቐትል መርፊ ክትወጋ እንተበለት እኳ እንተኾነ ግን ኤልሳቤጥ ምስ ኣረገ ሰውነታ ክትነብር ከም ዘይትኽእል ስለ ዝተረድአት እሱ ንምድሓን ናይ ኣካል መቀያየር ሰዓቱ ተጀምሮ እሱ ድማ ቀልጢፋ ናብ ኣካላ ትምለስ እሞ ኤልሳቤጥ ክትቀትላ ሓሲባ ከም ዝነበረት እንትርኢ ሓሪቓ ንኤልሳቤጥ ኣብ ገዛ እንዳጓየታ ፀኒሓ ኣብ መጨረሻ ድማ ሒዛ ብምቕጥቃጥ ነታ ኣረጊት ኤልሳቤጥ ትቃትላ ካብኡ ድማ ነቲ ምድላው ዘዳለወቶ ክዳን ብምኽዳን ናብ ናይ ሓድሽ ዓመት ምድላው እተቕርበሉ እንትኸደት እኳ ኮይኑ ግና ውሽጣ ናይ ሕማም ስምዒት ተሰሚዕዋ ናብ ክዳን መቐየር ክፍሊ ተኣቱ እሱ ድማ ኣብ ክዳን መቐየር ኮይና ንባዕላ እንዳረኣየት እንዳሃለወት ብዝገርም ነገር ናይ ቅድሚት ስና ሓደ ብሓደ ክመልቕ ይጅምር ኣብዚ ግዜ እሱ ትኽክለኛ ናይ ሰውነት ኣካላ ብምቕታላ ምኽንያት ናታ ኣካል እውን ዓቕመ ስኢኑ ምፍራስ ከም ዝጀመረ ንርዳእ እሱ ድማ ደንጊፃ ካብ ክዳን መቐየር ምስ ወፅት ሃርቪ ዝተፈላለየ ኣጋይሽ ሒዙ ብምምፃእ ንሱ ነከላለያ እንትፈተነ እኳ እሱ ግን ደንጊፃ ምንም ከይተናገረቶም ናብ ሊፍቲ ተኣቱ ኣብቲ ሊፍቲ እውን እንዳሃለወት ናይ እሱ ፅፍሪ ክመልቕን እዝና እውን መሊኡ ናብ መሬት ብምውዳቕ ደንጊፃ እትገብሮ ነገር ትስእን እሱ ካብ ሊፍቲ ምስ ወፅት መንፈሳ እንዳጎየት ናብ ገዛ ብምኻድ ጉድኣት ዘይበፅሑ ሓድሽ ኣካላ ምስ ሰውነታ ንምፍጣር ብምሕሳብ ነቲ ንጥረ ነገር ደጊማ ተወቆ እቲ ንጥረ ነገር ናብ ሰውነታ ኣትዩ ንእሽተይ ከሳቕያ ምስ ፀንሐ ካብሱ ሰውነት መፍርሒ ናይ ኣራዊት መልክዕ ዘለዎ ሓድሽ ፍጥረት ትወፅእ እሱ ድማ ነዚ መልክዕ ምስ ሓዘት ክዳና ትኽደን እሞ ኣብ ገፃ ናይ ኤልሳቤጥ ፎቶ ጠቂዓ ናብ ናይቲ ሓድሽ ዓመት ምድላው ትኸይድ ኣብኡ ድማ በፂሓ ናብቲ መድረኽ እትወፅእ ገፃሪኦማ ዝደንግኡ ሰባት ነቲ ኣዳራሽ ብኣውያት ይሕምስዎ ኣብቲ ሰዓት ካብቶም ተዓደምቲ ሓደ ንሱ ብካራ ክሳዳን ተቆርፃ ካብ ሰውነታ ብዙሕ ዓቐን ዘለዎ ደም ብምፍሳስ ኣብቲ ኣዳራሽ ዘለዉ ሰባት ኩሎም ብደም ይሕፀቡ እሱ ድማ ኣብቲ ኣዳራሽ ወፂኣ እንዳተጓዘት እንዳሃለወት ሰውነታ ሙሉእ ብሙሉእ ፈሪሱ ካብ ሰውነታ ናይ ኤልሳቤጥ ርእሲ ንብሕቱ እንዳተጎተተ ምስ ፀንሐ ከም ሽምዓ መኺኹ ናብ ፈሳሲ ደም ይቕየር ኣብ ታሪኽና መጨረሻ ድማ ንብዙሓት ዓመታት ናይ ሆሊውድ ኢንዱስትሪ ተቆፃፂራ ዝፀንሐት ኤልሳቤጥ ሰውነታ ማሽን መፅረጊ ተፀሪጉ እንዳተደርበየ እንዳረኣና ታሪኽና ኣብዚ ትውዳእ